ሀብቶም እሷ ነው የገደለችው የምትሉ ኤርትራውያን አንዳንድ ጻፉ። እዚህ ሰው ገድላለች፣ መታነቅ፣ አሁን ዛሬ መታነቅ አለብህ ብላ ተበሳጭቶ ልጁ ታንቀዋል። ላይቭ ላይ ቪዲዮ ላኩልኝ። ቪዲዮ። ኣይ፣ ስበሮ፣ በል ርእሱ ስበሮ። ኣይ፣ መጸነኒ ንስኺ ከይከድኪ። መምጻእካ ክትጽበይ ሽምዓ ፍቕሪ ወሊዐ ብጭራ ናይ መስኮት ፍሽኽታ ካሪኤ። ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝራኒና ደስ ዝባሉ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስከ ንኸድ ናብቶም ቪድዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን ብዛ ኣብዚ ዘላ ቪድዮ እስኪ ንጀምር። ወይ ወይ፣ ኣታ ታይ ገይርዎ? ኣይ፣ ስበሮ፣ በል ርእሱ ስበሮ፣ ስበሮ። እወ፣ ነፃ እንድያ ወሊዳቶ ኣዲኡ። ያ። ወላ ሓደ እኮ ኣይተኸፈለሉን። ስበሮ ጽቡቕ ጌርካ። ጉዝይ ኣብሎ ደኣ፣ እስኻ ስታይ ኣለካ ልቢ። ኣፓርትቱ ከዓኒ ደሲቕካዮ ምጻእ ኢኻ፣ ክርእየካ ሽዑ። ያ። ዋይ ሽግር። ደሓን ዲኻ ከ ደይ ትብላ? ወድኻ ደይኮነ? ወይ ጉድ፣ ኣነ ደይ ርእየ ደይብለይ። ወይ ጉድ፣ ወዱ ስለ ዘይኮነ እምበይ ወዱ ተልኾን ነይሩ። ካሊእ ነይሩ፣ ካሊእ ነገር እዩ ክስምዖ ነይሩ ዝሓውና። ወይ ለለ ናብ ምሕሳብ፣ እንትናኡ ተቋሪጹ እዩ። ኣፓርቱ ትርእየና ኢኻ። ቅንድፍ ኣቢልካ ከዓ ወዳእዮ ኢኻ ሽዑ። ደግ ደግ እዮም ከይገብር። ሰብ ተበላሽዩ እኒኦ ንላይክ እና ንቪው ኢሉ ሓደ ሓደ ነገራት ክገብር ስለ ዝኽእል። ኣብዚ ከዓ እስኪ መሕረር ዝኾነ ሰብ። ተኽለ? ተኽለ። እዋ፣ ኣነስ የፍቅራ እየ ትብል። ተኽለ ኢልካ። ተኽለ ተስፋዝጊ? ተኽለ ተስፋዝጊ ኣምስለኒ። መስለኒ። ፍቓድ ተኾይኑ ወይ ደርፊ ቅይር። እንታይ? ደርፊ ቅይር እሞ። ንምንታይ ትቕይር ደርፊ? ዋ፣ እታ ዓጊብካ ሒዝካያ ዝመጻኻ ደርፊ ብኣ ትቐርብ ዝወደይ። ደሓን እያ፣ ዋላ ሓንቲ ሓንቲ ደሓን እያ። ነና። ንዓኻ ብቕዕቲ እያ ዝበልካ ደርፊ? ንዓኻ ዘዋጽኣካ ጥራይ። በቃ እሞ ደሓን ወላ። ናይ ደራፋይ ብዘየገድስ። ሕራይ። ሕራይ? ሕራይ። ንሽሙና ሓቲትናካ። ሕራይ። እሞ ወላ ናይ ዮሃንስ ትካቦ ፈኺሱ ሚዛነይ ትብል። ዝወደይ ንዓኻ ተዋጽኣካ ደርፊ ኣቕርብ። በቃ እሳ ወላ ደሓን። ኻላስ። ንዓ እሳ ዋላ ኣይኮነን፣ እታ ተዋጽኣካ ንዓኻ። እወ። ወይ ጉድ። እሺ፣ ንቐጽል። ኣይ፣ መጸነኒ ንስኺ ከይከድኪ። ኣይነበረንን ንስኺ። ኣይ ሕቡሽ። I need to grab a shovel. I need to grab a shovel. You need to stay away from the mic. You are straight dookie. Don't come my life, man. Don't. ሕቡሽ። ፍቕሪ ሰብ ትሕምሱ። እሺ፣ ንቐጽል። ኣብዚ ከዓ ማሕ ዝኾነ መዓልቲ። ማሕ ንጓል ኣንስተይቲ። ማሕ! ኣነ ዘይኮንኩን እየ ብዘይ ውላድ ክነብር። እዚ ናይ ቶማስ ሪኢኹም ዶ? ውላድ ዘይብለይ። ኩሎም ውላድ እናሓቆፉ፣ ከምኡ ጌርኪ ጠምትኒ። ማሕ! ሽዑ እቲ ሓደ ሰብ ካ ሪእዎ ኣብቲ ሓዳሩ እንታይ ይገብር? ኣብ ሓደ ፊልም ካ ሪኤ እየ ማሕ ከብላ። ያ፣ ስቕ በሊ እቲ፣ ስቕ በሊ። ማሕ! እንታይ ማሕ? እንቶም ሰባት ኣብ ናትና ጥራይ እኳ፣ ኣብ ናይ ኤርትራውያን ጥራይ እኳ ማሕ፣ ማሕ፣ ማሕ። ፊልም ናይ ኢትዮጵያ ማሕ፣ ማሕ፣ ማሕ። ቴስታ ጌርካ ማሕ። ዋነስ ቶማስ ከምዚ ገይሩ ቴስታ ክሃርማ ምስ ረኣኹ ኣብቲ ፊልም፣ ኣነ ገርመኒ እዚ ናይ ኤርትራ ነገራት። ዋይ፣ ዋይ፣ እንታይ እያ ትኸውን ዘላ እዛ ባና ምስ በጽሐት? ዋይ፣ እንታይ እያ ትኸውን ዘላ ባና ምስ በጽሐት? እዛ ናይ ሓዳር፣ እዛ ናብራ፣ ገለ መለ፣ እዛ ባና። መሪራ። ዋ፣ ፊልም ትሰርሕሲ? እንታይ፣ ናበይ እዩ ከይድካ? ዝያዳይ፣ ናይ መጻኢት ህይወተይ እኳ ኢኺ። ጸገም የብሉን ዝያዳይ። ሎሚ ይወለድናን ጽባሕ ንወልድ። እንታይ ጸገም ኣለዎ? ምቅርቲ፣ ተኽለ ወይኒ፣ ቀላሚጦስ፣ ናይ መጻኢ ዕምባባ። ንዓኺ ከይረኣኹ እንድሕር ውዒለ ኣዒንተይ ይተዓመታ። ሕደግ፣ ሕደግ፣ ተው፣ ተው። ወይ ጉድ። እሺ፣ ንቐጽል። ማሕ ዝኾነ መዓልቲ። ባባ ትማሊ ገዓት ካብ ዘይንበልዕ ክንደይ ጌርና ትብል ኔርካ። ሕጂ ገዓት ክንቆርስ ኢና። የስ። ኣንታ ሎም መዓልቲ ስብርቲ ሰንበት እያ። ኣንታ ሎሚ ብየማን ዲኹም ተሲኹም? ኣንታ መን እዩ ሰንበት ምድሪ ዝኹሕኩሕ ዘሎ? ኣንታ ባባ እንታይ ደኣ ኾንካ? ማዋር ዳምቦ። ሰብ እንታይ እዩ ዝኸውን ዘሎ? ሰንበት ምድሪ ኣብ ገዝኡ ኮፍ ክብል ኣይክእልን? ኣልዕልዎ በጃኻትኩም ደሓር ንበልዕ። ኣታ ባባ፣ ንዓኻ ዝጠቅም ጋሻ ተኾነኸ? ስቕ በልና በጃኺ። ዘንቀላውጥ እምበር ንዓይ ዝጠቅም ገዛይ መጺኡ ክኹሕኩሕ። ዝባሃግናያ ገዓት ደኣ ክምንጥለና እምበር። መርሓባ ጓል ሓወይ። ከመይ ኣለኺ? ሓቦይ። ደሓን ኣለኺ? ከመይ ኣለኺ? ከመይ ትኾኑ? ደሓን ኣለኹ? ባባ፣ ሓወይ እያሱ መጺኡ። እያሱ? እዋ። ካብ ዓድስ ብለይቲ ኣትዩ? እንታይ ደሊኸ መጺኡ? ኣንታ እንትኾንካ ኢኻ። ኧረ ኣቦ ብሎ ስርኹም። ከመይ ሓዲርኩም? ደሓን ዶ ሓዲርኩም? ደሓን ዲኻ ደኣ ጋሕጋሕ ምድሪ መጺኻ? መን ዶ ዝሞተለይ? ኣንታ ደቦጭ ሓወይ፣ ክንዲ ከመይ ቀኒኻሲ መን ዝሞተሎ? ኣነ መራድእ ድየ ዋላ መእወይ? እንታይ ፈሊጥና ኢልካና ኢኻ? ደይ ኣብ ዓዲ ናይ ዘዝመተ ሰብ ብኣኻ ኢና ንሰምዖ እቲ መርድእ። ከመይ ቀኒኹም? ደሓን ዶ ቀኒኹም? መብራት፣ ደሓን ዲኹም? እዞም ደቀይ፣ ከመይ ቀኒኹም? ደሓን ዶ ቀኒኹም? ንዑ፣ ንዑ ምሳና ክትቆርሱ ንዑ ከፈሉ። ደሓን፣ ደሓን፣ በዚኣ ክጸንያ ቁረሱ ደኣ፣ ቁረሱ ንስኻትኩም፣ ቁረሱ። ወይለይ፣ ረሲዐዮ ነይረ። እያሱ፣ ንስኻ እንዲኻ ኣብ ስድራና ገዓት ዘይትፈቱ ዝነበርካ። ሻህ በል ኣቕባ፣ ሻህ ኣቕባ። ኣሪካ ኣባይ፣ ኣነ መዓስ ኮይነ? ኣነ ደኣ እሞ ከም ገዓት ገይሩ ደጸለል እንደይብለይ፣ ብሃብሊ ሓወይ እዩ ዝነበረ። ሽሙ ቀሺ ጸዋዓዮ። ሓወይ ከኣ ኢልከ ከመይ ወደይ ብሓዊ ዳሜራ ጥብስ ይበል። ባባ፣ ሽምካ ቀሺ ተጸዊዕዎ እንታይ ትኸውን ማለት እዩ? ጋሕ ይብል ግዲ። ሽዑ ቅሽሽቲ፣ መሃራ እግዚኦ ለነፍስ ግብርከ በሃብላ ኢሎም ፈትሑኻ። ፋሚሊ ተኣኪብካ ከምዚ ልመስልዎ ጸወታ የለ ኣሕዋት። ኣይተረደእኩም እዩ። እሺ፣ ኣብዚ ኸዓ እስኪ ምስ ፋራ ምምርዓው። ምስ ፋራ ምምርዓው እኳ ኣነ ኣይ ጠፊእዋ። እንታይ ዝበሃል? ኣይመኽረክን እየ። ምኽንያቱ ፋራ ከምዚ ኢሉ እዩ ዝኸይድ። እንድሕር፣ እንታይ እሞ ክብለኪ እየ? እውይ፣ ከምዚኣ ሓድሽ ነገር ኣላስ፣ ከምዚኣ ንኽፈትልክዮ? ኖ፣ ከምዚኣ እየ። ከምዚ ኢህን ሚህን ኣይብልኒ። እስከ ከምዚ እንዲዎ ሓቅኺ፣ እሞ ከምዚ ንግበር ገለ ይብለክኒ። በታ ዝዓበየቶ፣ በታ ኣተዓባቢኡ፣ ኣቦኡን ኣዲኡን ንኣብነትሲ፣ ሰበይቲ ኣብ ትሕቲ ሰብኣይ ክትከውን ኣለዋ፣ ሰበይቲ ከምዚኣ፣ ከምዚኣ፣ ከምዚ ገለ ገለ እንድሕር ተባሂሉ ከምኡ እንዳረኣየ እንድሕር ዓብዩ፣ ዳሕራይ ምስ ዓበየስ፣ ከምዚ ከኣ እባ ኣሎ እዩ። ምስ ሰበይተይ ጎኒ ጎኒ ኮይነ እንዳሰራሕኩስ ክዓቢ እባ ክእል እየ። ዘረባይ ሰበይተይ ተሰሚዐስ መሩ እባ ክዓቢ ክእል እየ። ሓሳቡ ናይ ምቕያር ክእለት የብሉን። ከምዚኣ እዩ። ጢን እዩ። ደቂ ኣስመራ ጢን እዮም ዝብልዎ። ጢን እዮም። ሰው ይትረፍክን ኣዴ ማርያም። እሺ፣ ሰሚዕኹም ኢኹም። ንቐጽል። ኣብዚ ካልኣይ ሰልጠነ ንናሆም ዮሃንስ። እዚ ትሪእዎ ዘለኹም፣ ሸውዓተ ግዜ ዝተፋትሐ ሰብ ከኣ መኪናይ ናፊቐ። ክነግረኪ ከኣኒ ማኪናይ እውን ኣዝየ ናፊቐያ ስለ ዘለኹ፣ ንምናሴ ሓወይ ትድውልሉ ኢኺ። ነታ ማኪና ከኣኒ ነዚ ሕጂ ኣነ ከይደለይ ዝብለኪ ቦታታት ብምሉኡ በታ ማኪና ጌርኪ ኢኺ ክትከድዮ ግድን ክሪኣ ኣለኒ እታ ማኪና። ኣነ ከም ልምዲ፣ ኣብ ኣስመራ ኩሉ ግዜ፣ ንግሆ ተሲኤ ኤክስፖ ምኻድ እየ ዝፈቱ ነይረ። ኤክስፖ ከይድኪ ናይ ቤኒፈር ቅጫ ፍትፍት እንዳበላዕኺ ቁርሲ ማለት እዩ። መጀመርታ እሳ ከተርእይኒ፣ ስለለኹም ሓድሽ ቪድዮ እንዲ ወዲ ማማ ክኸውን ዝደሊ። ክላእ። ኣይ ስልጠነ። ኣይ። በቃ ከምዚ ሓደ ሚልዮነር ኣብ ኤርትራ ዝነበረ እታ ቅጫ ፍትፍት፣ እታ መኪና፣ እታ ገለ፣ እንታ ድኻ ክትገብር ደኣ ወጺኻ፣ እዚ ኩሉ ኮምፎርተብል ህይወት እንተ ነይሩካ። እንድሕር ደኣ ዓድኻ ሰላም ኣላሲ እንታይ ክትገብር ወጺኻ? ዓብዪ ኣታ ዘይንሶም ምምሳል ክፈትዉ እኮ እዞም ደቂ ዓድና። እዛ መብዛሕትኣ ወጺኣ ዘላሲ ደገ መጺኣ ዘይጠቅም ቦርሳ ገለ ሒዛ ክዳን ጃኬት ቀይራ ገለ ዮ፣ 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 ወሳ፣ ከምዚ ገለ እኳ ኬፍ ዝቦም በቃ። I don't know፣ እዚ ርእሲ እዚ ሲ ብድንቁርና ተቓኒ። ፍልጠት የለን፣ ንቕሓት የለን። ንሓውረት በጃኻ እና ቀንጠብጠባዊ፣ እንታይ ጥበብ ኣለካ ንስኻ? እዚኣቶም ተፈላጥነት እምበር ፍልጠት ዘይብሎም ሰብ ከሕርቑኻ። ኣይ ሰልጠነ። ኣይ፣ እሺ፣ ናጽል። ኣብዝኻ። ኣብ ጸበባ እንተ ደኣ ሃሊኻ፣ ዓቕሊ ጽበት ስለ ትውስኽ፣ እቲ ጸገም ዝሓልፍ ኣይመስለካን እዩ። እምነት ምጉዳልካ፣ ሽግርካ እንዳወሰኸ ክኸይድ እዩ ዝገብር። ክሩህ ምዃኑ ትኣምን እንተ ደኣ ኮይንካ ግን፣ ኣይትርበሽን ኢኻ። እቲ ጸገም ከኣ ዕድመ የብሉን። ናብቶም ዘማርሩ እዩ ዘምርሕ። ንስኻ እምበር እቲ ሽግር ኣይኮነን ቀዲሙ ተፈጢሩ። ንስኻ ትዓብዮን ትመልኮን ሽግር እዩ ኣምላኽ ዝህበካ። ንጸገምካ ክትስዕሮ እምበር ክስዕረካ ፍቓደኛ ኣይትኹን። ያ፣ እስኪ ኣሕዋት ናይዚ ሓውና ቪድዮ ከም ትሪኢኹም እዩ ዝመስል። ንቐጽል እስኪ ኣብዚ ከዓ ናይ ሎግ ቢባ ቪድዮ ኢላ። እዛ ብርኽቲ ኣደ ዝወደይ እሾኻ ይውጋእኻ ወይ ከዓ ጓል ኮይና እታ ድራይቨር ማለት እዩ። እሾኻ ይውጋእኺ፣ ብሰላም ተመለሲ፣ ሕማቕ ኣይጽናሕኺ፣ እዛ መኪና መባለይቲ ክትኸውን ገለ ብጣዕሚ ከም ዝሻቐላ ኣዴታትና፣ ኣዴታትና ገይረን ዝሻቐሉ ክነግረኩም ኣይክእልን። ጻዕሪ። ገይርኩም ትፈልጡ ኢኹም። እንታይ ትብል ምስላ ከማን ኣላ? ኣዴኻ ትብሎ ኣይግበረልካ፣ ሰበይትኻ ትብሎ ይግበረልካ ከማን ይበሃል እዩ። ኣብ ሓንቲ ደርፊ ወዲ ቅሪን ትዝክሮ ትኾንኩም ኣብታ ይግበረለይ ትብል ከምዚ ክብል ይደርፍ እዩ። ንስኺ ትብልዮ ይግበረለይ ኣብቲ ዝኸዶ ኣብ ዝሓድሮ እንታይ ከይትብሊ እሞ ንእስኺ ብዘይካ ይሕጎስ እዩ ዘሎ ናትክስ ብኻባ ምኾነለይ ኣደይ ትብለኒ ኣይግበሮ። ማርያ ኬፍ ትበኒ እዛ። እስኪ ኣሕዋት ናይ ሎግ ቢባ ሓውና ቪድዮ ከም ዝሪኢኹም እዩ ዝመስል። ንቐጽል እስኪ። ቀዳመይቲ ገሊኡ ሰብ ጸጉሩ ቆርጫጭ እንከሎሲ ኣተሓሳስብኡ ግን ለሚሽ ማለት ሰብ ብደገ ርኢኻ ኣይትፍረዶ እዩ ዘስምዕ። እታ ካልኣይቲ ሰብኣይ ዝበሃል ነዞም ሰለስተ ዘማልእ እዩ። ቀዳማይ ኣብ ዝኣመነሉ ዝመውት፣ ካልኣይ ጽጋቡ ዝጻወር፣ ሳልሳይ ይቕረ ምባል ዝኽእል። ሳልሰይቲ ጽብቕቲ ጓል ካብ ብዙሓት ኣወዳት መሰጅ መጻ። ምስ ኣርባዕተ ትጸሓሓፍ፣ ምስ ክልተ ትዘውር፣ ምስ ሓደ ድማ ትውድእ። ቁጽሪ 4 ኣብ ልዕሊ ገረብ ዝቖመት ዑፍ እቲ ጨንፈር ገረብ ከይስበር ፍርሒ የብላን። ምኽንያቱ እምነታ ኣብቲ ጨንፈር ዘይኮነ ኣብ መንገብገባ እዩ። ገዛእ ርእስኻ እመን። ቁጽሪ 5ን ናይ መወዳእታን ግዜ ምስ ዝተፈላለዩ ሰባት የላልየካ። ንመን ትደሊ ልብኻ ነግረካ። ምስ መን ከም ትነብር ግን ጠባይካ ይውስኖ። ሰብ ኣበይ ዓዱ ጠባዩ። እስኪ ኣሕዋት ናይ ሎግ ቢባ ሓውና ቪድዮ ከምቲ ዝሪኢኹም እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። እስኪ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘላ ቪድዮ እስኪ ሪኢና ንመለስ ክቡራት ተዓዘብቲ። ሀብቶም እሷ ነው የገደለችው የምትሉ ኤርትራውያን አንዳንድ ጻፉ። እዚህ ሰው ገድላለች፣ መታነቅ፣ አሁን ዛሬ መታነቅ አለብህ ብላ ተበሳጭቶ ልጁ ታንቀዋል። ላይቭ ላይ ቪዲዮ ላኩልኝ። ቪዲዮ ላኩልኝ። እኔ ብሞት እሷ ነው የገደለችኝ፣ በሞኒካ ምክንያት ራሴ እያሳለፍኩ ነው። በቃ ራሱን አንቆ እዚህ ላይቭ ላይ ነው የሞተው ሀብቶም። ቪዲዮን ላኪልኝ። እንደዛ ብሎ ያለውን ልጁ ነፍሱን አለ ዩቲዩብ ላይ ሀብቶም ኤርትራዊ ብለህ ሰርች አድርግ። እዚህ ቲክቶክ ሞልተዋል፣ ሞልተዋል። ታነቅ መታነቅ አለብህ ብላ ሰው ገድላለች። በአፏ በራሷ ምትላለች። እኔ በጣም በጣም ሰው እገድላለሁ፣ በምላሴ ሰው እገድላለሁ። ማታ ትላንት ለእኔ እገድልሻለሁ ብላኛለች። በጣም ገዳይ በመግደል ነው የምትታወቀው። በቃ እገድላለሁ ሰው ነው የምትለው። ስለዚህ ኢትዮጵያውያን እኔ የምላችሁ እኔ አትጫወቱ ከሷ ጋር ወይም ደግሞ አትውደዷት አላልኩም። ጊፍት ስጧት፣ ሚሊዮን ብትሰጧት ደስ ይለኛል። በዚህ በፖለቲካ መነካካት እና በእናንተ መሀል ውስጥ ገብታ የምታደርጋቸው ነገር ግን ማንም ኤርትራዊ እሷ ስለምታደርገው ነገር ተጠያቂ አይደለም። እኛ ሰላም ነው የምንፈልገው። ከማንም ጋራ መባላት አንፈልግም። ማንም ጋር ዮኒ ወንድሜ፣ እኛ ሰላም ነው የምንፈልገው። ማንም ኤርትራዊ ሰላም ነው የሚፈልገው። እኔ ደግሞ ኢትዮጵያ ውስጥ ያለ ኤርትራዊ የእሱ ደህንነት በቃ ለእኔ በጣም ኢምፖርታንት ነው። በእሷ የተነሳ ማንም ኤርትራዊ እንዲጎዳብኝ አልፈልግም፣ ኢትዮጵያ ውስጥ ያለ ህዝብ ማለት ነው። ስለዚህ በቀደም ተናደህ በጣም ተቆጥተህ ነበር። የኔ እሷን ርገጣት፣ ሂጅባት፣ አያገባኝም። በእሷ የተነሳ ግን ሌላ ኤርትራዊ ግን እኔም ክፉ ነገር ባደርግም ርገጠኝ። እኔ ምንድን ነው መሰለሽ አጀንዳዋ የሚመስለው ኢትዮጵያውያኖች ሰላም እንዳይፈጥሩ እርስ በራስ እንዲጣሉ ቅመም እየሆነች እየመጣች የምታደርገው አጀንዳ የተሰጠ ነው የሚመስለው። ገባሽ? እኛ እንደዛ መሆኗን በኤርትራ እናውቅ። እኔ ማውቃት አማርኛ ስታወራ እንጂ በትግርኛ ስታወራ አላውቅም። ሆን ብዬ ነው የማደርገው። እናንተ ስትሰድቡኝ ብር ነው የምሰራው። እኔ እዚህ እኔ ምንም አይመስለኝም። እናንተ አባልቼ ብሬ ነው የምሰራው ብላለች። እሷ ህሊና የላትም። በጣም ጨካኝ ሰው ናት። በቃ በጣም ጨካኝ ናት። ስለዚህ ወንድሜ በጣም ክፉ ሰው ናት። ብዙ ነገር አለ ስለሷ የሚወራ፣ ሚዲያ ሁሉ ስለሷ ያወራል። ኢንፎርሜሽን በደንብ ትሰጭኝና ለኢትዮጵያውያኖች ማንነቷን አሳውቃለሁ። በውስጥ ኢንፎርሜሽን ሙሉ ስለሷ ትሰጭኛለሽ። አሁን በውስጥ ሁሉ ቪዲዮ እልክልሃለሁ። አደገኛ ሴት ናት። በጣም እንደ ትንሽ ህፃን ሆና ነው የምታወራው። በቃ እዚህ የብልግና እንደዚህ የፖርኖግራፊ ምናምን በጣም የዘቀጠ ቃላት ነው የምታወራው። እዚህ ህዝቡ ደግሞ ለምንድን ነው የሚሰበሰበው? ብልግና ሊሰማ ነው የሚሰበሰበው። ምን ሆና ብሎ ነው ሰው የሚሰበሰበው? ምንም እውቅና የላትም። ደንቆሮ ናት። የመጨረሻ መሀይም ናት። ስለዚህ ወታደር ነበርኩኝ እንደዚህ ነበርኩኝ ብላ የምታሽቃብጠው ነገር የኤርትራ ህዝብ ሁሉ ወታደር ነው፣ ሁሉ ወታደር ነው። በሱ ምክንያት እንትን ማድረግ ኤርትራዊ ናት ጎንደሬ ናት ምናምን እኔ አያገባኝም። ጎንደሬ ብትሆን ኤርትራዊ ብትሆን አፍጋኒስታን ጎንደሬ አሁን ነው እንደ የምትሆነው በፊት ጎንደሬ የተናገርከው ግን እኔ እሷን ለማስረዳት ነው የገባሁት። የኤርትራ ህዝብ በእሷ የምታደርገው ነገር አይጠየቅም። እኔ ባጠፋው እኔ ነው የምጠየቀው። ዮኒዬ ከኤርትራውያን ኢትዮጵያ ውስጥ ያሉ እዚህ ያሉ አትጣላ በእሷ ምክንያት ወንድሜ ዮኒዬ። መልካም። እስኪ ኣሕዋት እቲ ቪድዮ ከምቲ ዝሪኢኹሞ እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።